ተኸታተልትና ከመይ ቀኒኹም ሎሚ እውን ብኻልእ ኣርእስቲ መፂናኩም ኣለና ሎሚ ብዛዕባ ማይ ካንትሪ ራይት ኦር ሮንግ ወይ ከዓኒ ሃገረይ ኣብ ቁኑዕ ኣብ ጌጋ ዝብል ስነ ሓሳብ ብዙሕ ግዜ ንሰምዖ ኣለና እንታይ ማለት እዩ እንታይ ይኸ ዘጠቃልል ጽቡቕን ሕማቑን እንታይ ኢልና ክንዕልል ኢና ስለዚ ምሳና ክትሓብሩ ይዕድመኩም ማለት እዩ እስከበሉ ኣሕዋት ዘርስላሰን ተስፋ ዓለምን ኣለዉ ምሳይ ማይ ካንትሪ ራይት ኦር ሮንግ ክበሃል ከሎ ብዙሕ ግዜ ገለ ሰብ ኣብ ሃገሩ ዘለዎ ፍቕሪ ጥራሕ እዩ ዝርኢ ትናቱ ኣሉታዊ ጎንታት ኣይረኣዮን እዩ እዚ ዝመስል ኣተሓሳስባ ወይ ከምዚ ዝመስል ጭርሖታት ቅድሚ ሕጂ ብዙሕ ነይሩ ታሪኻዊ ክትሪኦ ከለኻ to make us love our country ought to be lovely ዝብል ናይ ኤድመንድ ባርክ ነይሩ ናይ መጨረሻ 18 ክፍለ ዘመን እዚ my country right or wrong ኢልና ኖርማል ንወስዶ ዘለና our country in her intercourse with foreign nations may she always be in the right but our country right or wrong እዚ ከዓኒ እዚ ናይ ኣሜሪካ ናይ ባሕሪ ወይ ናቫል ኦፊሰር ዝነበረ ስቴፈን ዲኮተር ዝበለሎ ካልእ ከምኡ ዳ መሰለ እውን ዳሓረ ኣብ 1871 ሓደ ኣሜሪካዊ ሰነተር ካርል ሹርትዝ my country right or wrong if right to be kept right and if wrong to be set right ኢሉ እዚ ከዓ ሃገራይ ኣብ ቁኑዕ ኣብ ጌጋ ቁኑዕ እንድሕር ኣላ ኣብቲ ቁኑዕ መገዳ ክትሕዝ ጌጋ እንድሕር ኣላ ከዓ ካብቲ ጌጋኣ ንኽትእረም ወይ ናብ ቁኑዕ መገዲ ንኽነምፅኣ ኢሉ እውን ተዛሪቡ ነይሩ ስለዚ ኣብዚ ብዙሕ ዝኾነ ታሪኻዊ ድሕረ ባይታ ኣለው ማለት እዩ ብሓፈሻ እስከ ተስፋ ዓለም ብኣኻ ክጅምር እዚ ናይ ሓይሊ ባሕሪ ሓላፊ ዝነበረ ወይ ኮማንደር ዝነበረ ስቴፈን ዲኮተር ብእሞ ንጀምር እንታይ ኢሉ እንታይ እዚ ሰብ ዝኸ እንታዋይ እዩ መዓሰይ ኢልዎ ከምዚ ናይ በዓል ሂትለር ጭርሕ ዲ ነይሩ ከምዚ ናይ በዓል መንግስቲ ሃይለማርያም ወይ ኣብ ግብጃ ኢልዎ እንታይ ንኸስምዕ ኢኸ ኢልዎ እስከ ብኣኣ ንጀምር መጀመርያ ሓራይ ሳሚ ምናልባት ኣብቲ ዝዝራዊ ዝኾነ ታሪኻዊ መጻጽኡ ምኻድ ብዙሕ ኣገዳሲ ከይከውን ንኽእል ግን ከም ዝበልካዮ ብዛዕባ እቲ መበገሲ ናይታ መፈክር ማለት እዩ ሃገረይ ቅንዕቲ ወይ ጌጋስ ኩሉ ግዜ ሃገረይ ምባል ጽቡቕ ነገር ከም ቃል ከም መበገሲ ናቲ ታሪኻዊ ኣበጋሲ ናታ ከም ዝበልካዮ እዚ ስቴፈን ዲኮተር ዝበሃል ኣሜሪካዊ ናይ ናቫል ኦፊሰር ዝነበረ ማለት እዩ ኣብ መበል 19 ክፍለ ዘመን ምዝ ናይ ባሕሪ ቅርሰና ብዝተሓሓዝ ኣብዚ ማእከላይን ምዕራባውን ሰሜን ኣፍሪቃ ዘለሎም ማለት እዩ ኣብቲኡ ዘሎ ዞባ ምስ ናይ ባሕሪ ቅርሰና ብዝተሓሓዝ ኣብኡ ኮይዱስ ነቶም ኣብ ቅርሰና ተዋፊሮም ዝነበሩ ብተዘዋዋርስ ኣብቲ ግዜ ግላነት እውን ዝነበረ ናይ በስገዳድ ናይ ሰብ ምውሳድ ካብ ኣፍሪቃ ምስኡ እውን ብዝተሓሓዝ ክኸውን ይኽእል እዩ ኣብኡ ኮይዱስ ነቶም ናይ ባሕሪ ቅርሰና ንጥፈታት ዘካይዱ ዝነበሩ ብኡ ገይሮም ከዓ ነተን ኣብኡ ዝነበራ መራኽብ እንቅፋታት ዝፈጥሩሎን ዝነበሩ ደቀቲ ከባቢ ከይዱ ተዋጊኡ ስዒሩ ናብ ዓዱ ምስ ተመልሰስ ዝተገብረሉ ግብጃ ነይሩ ሕጂ ኣብቲ ግብጃ ይመስለኒ እንታ ብእንግሊዝኛ ዘንበብካያ መፈክር ኢሉ ማለት እዩ ሃገረይስ ኩሉ ግዜ ምስ ናይ ካልኦት ሃገራት ኣብ ትገብሮ ርክብ ይኹን ገነፅ ይኹን ዕውት ትኹን ሃገረይ ኩሉ ግዜ ምስ ሃገረይ ኢሉ ተቢሉ ማለት እዩ ከም ሓደ ናይ ቶስ ክግበረሉ ከሎ እዩ እታ ኣብቲ ናይ ግብጃ ስነ ስርዓት ትመፅእ ዘላ ሓሳብ ማለት እዩ ድሕሪኡ ከም ዝበልካዮ ኣብቲ ናይ ግዜ ፈረንሳ ኣብቲ ናይ ሰውራ ፈረንሳ ዝነበረ ዘለዓለካዮ ናይ ኤድመንድ እውን ኣሎ ሓሳብ ብዝያዳ ግን ምስ ግዜ ፍልጥ እንዳኾነት ልምት እንዳኾነት ትመፅእ ዘላ ፖለቲከኛታት እውን ዝጥቀሙላ ዓባይ መፈክር ፖለቲካዊ መፈክር ዝኾነት ከምዛ ዝበልካቲ ኣሜሪካዊ ሰነተር ከዓ ዝበላዮ ማለት እዩ ኩሉ ግዜ ሃገረይ ቅንዕቲ ክትከውን ከላ ኣብቲ ቁኑዕ መንገዲ ክትቅፅል ጌጋ መንገዲ ክትከይድ ከላ ከዓ እቲ ጌጋ መንገዲ ንኽእረም ዝብል ከዓ ሓደ ኣገዳሲ ልቕቦ ገይሩሎ ማለት እዩ ኩሉ ግዜ ሃገረይስ ብላይንድ ምድጋፍ ጥራሕ ዘይኮነሲ ሓደ ኮንዲሽናል ከዓ ይኸውን ኣሎ ማለት ሓደ ተወሳኺ ልቕቦ ከዓ ገይሩሉ ጌጋ ክትከይድ ከላ ከዓ ኣብ ቁኑዕ መንገዲ ንኽትከይድ ንምእራማ ገለ ዝብል ከዓ ሓደ ኣገዳሲ ሓሳብ ኣልዒሉ ማለት እዩ ብሓፈሻ ከም መበገሲ ሓደ ቨሪ ከምዚ ጂንጎይስቲክ ከምዚ ብዓይኒ ሃገራውነት ርኢኻስ ትምክሕተኛ ሃገራዊ ወተሃደራዊ
ኤለመንት እውን ዘለዎ ባእታ እውን ዘለዎ መፈከር እዩ ማለት እዩ ከምዚ ናይ ብሓቂ ናይ ሰላም መፈከር ኣይኮነን ናይ ሞር ወተሃደራዊ ቋንቋ እዩ ወተሃደራዊ መፈከር እዩ ከምዚ ኣብ ኩናት ኮንካ ኣብ ግዜ ፀበባ ኮንካ ሞራል ናይ ሰራዊትካ ንምልዓል ክብ ንምባል ትጥቀመሉ ሓደ ናይ መፈከር እዩ ፕሮፓጋንዳን መፈከርን ሲ ከስክረካ ክእል እዩ ሕጂ ብመንገዲ መፈከር ጌርካስ ንምስካር እቲ ኢሞሽንስ እቲ ሞራል እቲ ተሓሳስባት ርእሲ እቲ ማይንድ ናይቲ ሰብሲ ንምስካር ኣስኪርካ ከዓ ተገዛኢ ንምግባር ወይ ካብቲ ንስኻ ትገብሮ ዕንደራ ማለት ከምዚ ንሪኦ ዘለናስ ናይ ዕንደራ ናይ ምግባት ወፍሪ ነይሩ ኣብቲ ወፍርን ኣብቲ ዝግበር ዝነበረ ኤክስፔክቴሽንስ ከዓ እቲ ህዝብስ ኣብኡ ከም ዝገዝኦ ከም ዝስዕበካ እቲ መፈክር ናትካ ከም ዝዝምር ምሳኻ ንምግባር ዝተሓስበ መፈክር እዩ ነይሩ ሕጂ ኣገዳሲ ኮይኑ ሎ ምናልባት ክንሪኦ እውን ንኽእል ኣብ ናትና ኮነ ኣብ ካልእ ከም ሓደ ሜይንስትሪም ዝኾነ መፈክር እናኾነ መፂኡ ዘሎ እወ ተስፋ ከምዚ ዝበልካዮ ብዙሕ ኣብ ናትና ሕብረተሰብ ኣብ ገለ ንሃገረይ ፍቅር እየ ንሃገረይ ድግፍ እየ ዝብል ሰብ ከዓኒ ብብዝሒ ንሰምዓ ኣለና እዛ ሃገረይ ኣብ ቁኑዕ ኣብ ጌጋ ትብል መፈከር ንበላ ስነ ሓሳብ ንበላ ማለት እዩ ብድሕሪኡ ዝመፅእ ነገር ግን እንድሕር ኣሎ እንታይ እዩ ከምዚ ዝበልካዮ እውን ብዙሓት መንግስታት ብፍላይ ከዓኒ ውልቀ መልእኽቲ መንግስታት ሓደ ዓብላሊ ዝኾነ ተሓሳስባ ክፈጥሩ ዝኽእሉ ወይ ዝደልዩ መንግስታት ነታ ሃገር ብሽሞም እዮም ዝቕይርዋ ንዓይ ደግፍ ዳይረክትሊ ወላ ተዘይበሉካ ነብሶም ኣብ ቦታ ሃገር እትዮም ሃገረይ ኣብ ቁኑዕ ኣብ ጌጋ እንዳብልካ ክትከይድ ኣለካ ንሕና ንገብሮ ብዘይ የገድስ ነታ ሃገር ተደሊኹም ኣብ ቀድፊ ይውሰዳ ተዘይኮይኑ ኣብ ሓዲድ ናይ ባቡር የእትዋ ማይ ካንትሪ ራይት ኦር ሮንግ ወይ ሃገረይ ኣብ ቁኑዕ ኣብ ጌጋ እንዳብልና ክንከይድ ኣለና ኢሎም ንሕብረተሰብ ንመንእሰይ የስክርዎ እሞ ከምዚ ብላይንድ ፓትሪዮቲዝም ንብሎ ወይ ከዓኒ ዕውር ዓይነት ሃገራውነት ወይ ሓርበኝነት እዩ ዝኸይድ ዘርእት እስከ ናብዚ ምናልባሽ ስኻ እውን ምስ ተመኩሮኻ ፅቡቕ ሓበሬታ ክትህብ ትኽእል ኢኻ ወይ ክትንትን ትኽእል ኢኻ ሃገር ኣብ ጌጋ ትኸውን ድያ እቲ መንግስቲ ዲ ነቲ ሃገር ዝትካኣደ ኣሎ ሃገረይ ኣብ ቁኑዕ ኣብ ጌጋ ክብል ከሎስ እቲ ሃገርሲ መዓስያ ማለት ሃገር ትወድቕ እያ ቁጠባዊ ጥቀት ፖለቲካዊ ዕንወት ካልእ ነገር ከምፅኣ ክእል እዩ ግን ሃገርሲ ኣብ ጌጋ ትኸውን ድያ እቲ መንግስቲ ዲ ኣብ ጌጋ ኣለኹም ሞኒ ወላ ኣብ ጌጋ ተለኹስ ነቲ ሃገር ኢልኩም ንዓይደጉፍን እዩ ዝብል ፅቡቅ ሕቶ ሳምሶም መጀመርታ ሰላምታ ንተዓዘብትና ፅቡቅ እንዲኹም ጀሚርኩሞ ኣነ ከዓ ብናይ ኣንግል ንሪአኽዎ ሃገር ምስ ትህልወካ እቲ ሃገር ምስ ትህሉ ብዙሕ ግዜ ወይ ትነቅፍ ወይ ድማ ትንእት ባህርያዊ እዩ ሃገራት ዘይብሎም ድማ ንሃገር ንኸምፅኡ ኣብነት ኣነ ናይ ዳያስፖራ ተማሃራይ ሃገራት ዘይብሎም ስደተኛታት ናይ ሃገር ንኸምፅኡ ዝቃለሱ ኣለዉ ስለዚ እቲ ሃገር ሕጂ እንታይ እቲ ሃገር ዝብል ኣምር ክቡር እዩ ምክንያቱ ሃገርሲ ገዛ እዩ ገዛ ምስ ዘይህልወካ ትነብረሉ ቦታ ናተይ ትብሎ ትውንኖ ስታይ ምስ ዘይህልወካ ዳርጋ ከምዚ ኣብ ዝነደደ ስታይ መንበሪ ትስእነሉ ስታይ እዩ ማለት እዩ ሕጂ ኩሉ ንሃገር ይቃለስ እቲ ሕቶ ናበይ እዩ ዘሎ እቲ መረዳእታ እሞ እቲ ሃገር ምስ መፀትከ ዝበሃል ሕቶ እዩ ዝመፅእ ሕጂ እቲ ሃገር ምስ መፀት እቲ ሃገር ናይ መን እያ ሃገር ከንባዕሉ እቲ ኣምር ናይ ሃገር ዝበሃል እንታይ እዩ ሃገርሲ እቲ ኩሉ ኣብታ ሃገር ዘሎ ህዝቢ እዩ ሕጂ ብዙሕ ርእቶታት ኣሎ ምናልባት ኣብ ገሊኡ ብዙሓት ሰልፍታት ክህልዋ ክእላ ያነ እቲ ኣብ መንግስቱ ዘሎ ሰልፊ ኣይኮነን ሃገር እንታይ ደኣ ብምሉኡ ማለት እዩ ሕጂ ንኣብነት ሃገር እቲ ምስ መሬታ ምስቲ እቲ ናታ ሲቪክ ሶሳይቲ ናታ እቲ ሕብረተሰብ ናታ እቲ ትካላት እቲ ሃገርሲ ናይ ኩሉ እያ ሕጂ ንኩሉ ዝሓቆፈት እያ ብዙሕ ግዜ ሕጂ ሃገረይ ቅንዕ እቲ ራይት ኦር ሮንግ ዝበሃል ኣምር ብዙሕ ግዜ ዶም ናይ ውልቀ መልእኽቲ ንነፍሶም ከም ሃገር ገይሮም ዝርእዩ ብዙሕ ግዜ የታልሉ እዮም ከምዚ ተስፋ ኣለም ክብሎ ዝፀንሐ እንታይ እዩ ናይ ፕሮፓጋንዳ መሳርሒ ይኸውን ብዙሕ ናብኡ እቲ ሓደጋ ዝመፅእ እዚ ናይ ኣሜሪካ ሴኔተር ዝበልካዮ ድማ እታ መሰረታዊት ናብያ እቲ ሃገር ትርጉም ናይ ሃገር እንተደኣ ሓደ ሕብረተሰብ ተረዲእዎ እንታይ ዝኸውን ቅንዕቲ ምስ ዝህሉ በኣ ይሕጎስ ቅንዕቲ ኮይና ንክትከይድ ከዓኒ ኣብ ውሽጢ ንዘሎ ሕብረተሰባት ሓቋፊት ንክትከውን ኣብ ጎረባብታን ምስ ዓለምን ዘሎ ድማ ተሳንያ ንክትከይድ
بتحواس مسعى يقلقل مالتيو ربحونا أبو سلا دخونه تجاجا مستهلو دما خصاب كسية فلا فقادن ياخو خون على ونا تعيم قدنا خمسة مالتيو يجي حق زي دحار دامتنا نريو نخون نبر أبد وانا تتزقبر دلو ولا بنا هاجرنا خطر إخلخا هاجري ذبحال مزمور الله بتهاجري يلو تدمر دلو حجنا أبنا تعبوش تعدي بحق ننفسوسي نتخال أقواني دي هاجري ذبل دلو ولا نقول الحق في هاجري ذبل دلو بذح جدي حجنا أبوي تخشوا خلّيو تسايق خون دلو خم حبرات سب كم ديجا خطر يخلخا ويد ما تكالاتنا هاجر بين كخطر يخلخا جن تهاجرنا كل خا مقانا ترديكا كان اعتمستهلون قد دقفا خطجاجا خلخا أنا قد إرنا قد كإلى لك أنت أذي كوينو مسارحي نايتي والكملكيات قوون هو زريت بق حسابيو من الباش مسو زمت قال انت يالو ابز سخات بلو دلخا بزحات سبات التفللي ام منغسن اب هاجرن زي مردايو زبلولو ام منغسن اب هاجرن زلو فلليا كتردا تزيكيلكا نمنغس خما هاجر توسيت كايو ولا خغاغا خلو نتا هاجرنا بعنوت كوصا خلو تميلكا هاجري اب قنو عب جيغا وي ماي كانتري رايت اور رونغ ندابلكا نتا هاجر اب كندت ملسا نابط قنع مقداتم صا حيسكايا توسخي ندادي توسخ حديد كوينكا تصدفا زبل سنموغت الله قال مزت تححيز زمت انت يشعو لكع كم زري تبلو صنحكا نمنغس خم هاجر نودب كم هاجر نمراحي خم هاجر غير كان يمردع بحري بفلاي اب عبللت منغستات والقمالكاويان وي ديكتاتوريات اب كمزي صوم عبليلون كرأيو زدليو مراحتي زرأيو من الباش لمت زخونة تاب عدنا جرحون دحر الله خوينا زباو جنبار كم هاجر تبلي عمالتي من الباش أنصار زباو جنبار ولا حدا نجار يبلنا نزباو جنبار هاجر زمت ودبيو جنكا ودبيو معلسة هاجر هيكون نزباو جنبار من الباش نعقو زتك حدا كالي سلفين تهاجر كم حدرا زقل انت زمت نيرو مو ديمقراطيا وسرعه تزتكل زبا جنبار كاب سلطان تعليم متوجد مو قال مم حدرا مالتي لكع كم زناب عاد انجليز لنا نحنا عاد انجليز وان كل ايكونات عالم تشرشل تي عاد انجليز الحين واز بال مرحيو جن كنات مستوده تسعيري بمرጫ تشرشل كاب سلطان وريديو زي كمي كيرو كالاي كنات عالم دستعوته نجرمن زشنفه نهتلر كم زغبره انجليز زيد فري مراحسني هاجري تباهيلس كورد يبلون اي تبالن تسعيرو وريدو زنك انا كالاي غزه تمريصو خاني مصي مالتي اجي اذا عينت سنه حساب ازي فللي امونغو هاجرن امونغو منغسن بخمينا خردو نخل انتاينا خنغبر دلنا خردانا تسفيس كنا بخامت كم كتبلو صنحكم صحده ولك ملختي نزي فللي امونغو هاجرن امونغو حزبن امونغو منغستن تاي بمنتاي قرارو بمنتاي ماساسلو بمنتاي كيفالاليو نربحهم بزتقمولو منقديهم زترخوا مالتي نامنت بقرب ابنت كمنافنا ندحر وسي الناس انتاينا نرئ زلنا كم زي زبل كاسامي اتي حدا بوليتيكاو حيلي حدا بوليتيكاو حيلي لوخ ناي حزبي كون زغبو لوخ ناي هاجر كون زغبو منغستي مالتي انتاينا كن نرئ زلنا نسو نتي درت مفلالين مماساسل نايزيوم مستفلالي باعتاتات ناي حدا عدي ناي حدا هاجر بحدا بوليتيكاو حيلي وكيلو زلو مالتي بحدا جنباري وكيلو زلو حدا جنباري زلنا افكوس حدا بوليتيكاو سلفي زلو بوي نخل وكيلو زلو من البات نابتي فللي يالو نزبل مسرتاو نغري مالتي مالسي زخون عندما نمسب زفلطو مسرتاو نغري مالتي هاجر حدا صلال كوينوس منغستي يحقوف منغستي حزبي تدوب تي عالماوي تفلاطنت علوو مالتي كابتم ماغد السباتات ني حدا هاجر اجي منغستس كابزيوم نحنت ستيت وي كان حنت هاجر زقوموا منغستي حدا اكالي حدا خابتم تواساتي مخلوه هي مالتي اوف كورس ابتي ايديال زخونه عالم منغستس لوخ ناي حزبي مالتي حزب زمرصو بزتفعل علينا وكلنا منغدتات تتقيمو
ንውክልና ዝህቦ ናይ ህዝቢ ልኡኽ ናይቲ መንግስቲ ናይቲ ሃገር ልኡኽ ኣብ ተግባር ዘውዕል ሓደ ኣካል ናይታ ስቴት ማለት ናይቲ ሃገር ማለት እዩ እዚ እቲ መሰረታዊ መበገሲ ኮይኑ እንታይና ግን ንርኢ ዘለና ኣብ ናትና ኹን ዋላ ኣብ ካልኦት ጨፍለቕቲ ስርዓታት ነዚያ ሓሳብ ነዛ ዝለዓል ናይ ሓሳብ ማለት ነዛ መፈከር ምስ ሃገር እዮም ዘተሓሕዝዋ ሃገር እያ ትኸውን ማለት እዩ ሕጂ እቲ ምስ ሃገር ምዃንሲ ኩሉ ሰብ እዩ ምስ ሃገር ክኸውን ዘለዎ እንተዳ ዜጋ ኮይንካ ሃገራዊ እንተዳ ኮይና ሓደ ሰብ ኩሉ ግዜ ዜጋዊ ሓላፍነት ኣለካ ምስ ሃገር ክትከውን ምስ ሃገር ምዃን ማለት ግን ነቲ ህዝቢ ምርኣይ ነቲ ዓዲ ምርኣይ ነቲ መጻኢ ናይቲ መንእሰይ ነቲ መጻኢ ናይቲ ህዝቢ ምርኣይ ነቲ ውሕስነት ናይቲ ሃገር ብሓፈሻ ማለት እዩ ነቲ ትሕተ ቅርጽ ናይቲ ንብረት ናይቲ ሃገር ከዓ ማለት ንውልቀ ሰባት ሕጂ እንታይ እዩ ዝኸውን ዘሎ ናትና ግን እቶም ውልቀ ሰባት ከም ሃገር ገይሮም ንነፍሶም ብምውካል ሃገረይ ቅንዕቲ ወይ ጌጋ ኩሉ ግዜ ምስ ሃገረይ ብምባል ብተዘዋወሪ ንሳቶም ኣብ ስልጣን ዝጸንሕሉ ባይታ ኣብ ምፍጣር ተራኸም ንጻወት እዮም ዝገብሩና ዘለዉ ማለት እዩ እንታይ እዩ ዝኸውን ዘሎ ሕጂስ እቲ ሃገርን ሓደ ፖለቲካዊ ሓይልን ስማዕረ ይኾን ኣለዎ ማለት እዩ እቲ ፖለቲካዊ ሓይልስ ሓደ ካብቶም ነቲ ሃገር ዘቆምዋ ዕኑብ ዳኢ ክኸውን ዝግብኦ እምበር እቲ ሃገር ክኸውን ኣይግብኦን ሕጂ ብዓድና ዘሎ እንታይ እዩ እዚና ሪቨርስ ኮይኑ ዘሎ ማለት እዩ እቲ ሃገርስ ትሕቲ እቲ ፖለቲካዊ ሓይሊ ይኸውን ኣሎ ስለዚ ብስም ሃገረይ ነቲ ኣብቲ ዓዲ ዘሎ ፖለቲካዊ ስልጣን ነገልግል ኣለና ማለት እዩ ሃገር ኣብ ጌጋ እንድሕር ኣላ ጌጋ ክንብል ክንክእል ከምዘይ ንደፍር ይገብሮና እቲ ሰብ ማለት ከመይ ጌርና ከምዚ ክንብል ሃገር ፀረ ሃገር እንዲኻ ትኸውን ዘለኻ ከመይ ጌርካ ከምዚ ክትብል ፀረ ሰራዊት ንሃገር ዘድሕን ንሃገር ዝከላኸል ንህዝቢ ዘድሕን ሰራዊት እንዲኻ ትኸውን ዘለኻ ገለ ንበሃል ማለት እዩ ሕጂ ሃገር ጌጋ ኣላ ምባልሲ መጻኢ ናይ ሰራዊት እዩ መጻኢ ናይቲ መንእሰይ እዩ መጻኢ ናይቲ ህዝቢ እዩ መጻኢ ኩሉ እንትናኡ መጻኢ ናይቲ ዓዲ ብሓፈሻ ከምዚ ኣቦና ወልደ ማርያም ዝበልዎ ሃገርሲ ዕጨ እምኒ ጥራሕ ኣይኮነን ዝተባሃለስ ንብሙሉኡ ናብቲ ዓዲ ዘሎ ንፅቡቕ መጻኢ ትሓስብ እንድሕር ኮንካ ኢኻ ጌጋ መንገዲ ንኸይድ ኣለና እሞ ክእረም ክኽእል ኣለዎ ዝብል ሰብ ማለት እዩ ከምዚ ብምባል ዘይ ሃገራዊ ዘይ ሓርበኛዊ ሲቪካዊ ሓላፍነት ዘይትስከም ነፍስኻ ጥራሕ ትፈቱ ከብለካ ኣይግብኦን እዩ ሳድሊ ኣብ ዓድና ልክዕ ዝንብሎ ዘለና ከም ጌጋ ይሕስበካ ከም ዘይቁኑዕ ይሕስበካ ከም ዘይ ሃገራዊ ይሕስበካ ከም በዓል ዛርቲ ባንዴራ ጥራሕ ቆቢዕ ጌርካ ተኸዲንካ ሆ ምባል ከም ሓደ ሃገራዊ ይሕስበካ የብለካ ማለት እዩ ገለገለ ንሪኦ ዘለና ለቀነ ነዚ ቶማስ ማውንቴን ዝበሃል ወዲ ጎቦ ዝብሎ ብትግርኛ ዘውፃናሉ ንዕኡ ዝወዳደርዎ ኤርትራውያን ርኢና ኣለና ብስም ሃገረይ ኩሉ ግዜ ምሳኺ ብምባል ማለት እዩ ፀገም ዘለዎ ኣይኮነን ማለት እዩ ግን ሃገር ኣበይ ከም ዘላ ኸይርኣኻ እንድሕዳ ዓለል ሃዋ ዓይንኻ ዓሚትካ ወይ ሞራልካ ዓሚትካ ደፊንካ ሃገረይ ኩሉ ግዜ ምሳኺ ጥራሕ ትብል ኣለኻ ኮንካ ሪሊ ወይ ትጥቀም ኢኻ ዘለኻ ንረብሓ ወይ ከዓ ኢንተርፕሬት ትገብሮ ክትርጉሞ እቲ ሃገር ዘለዎ እቲ ህዝቢ ዘለዎ ኩነታት እውን ብቕዓት የብልካን ማለት እዩ ምራእኽዎ ኣነ ምናልባት ኣብ ኣቑርብ ክውስኸላ ሳይ ፈቃደኛ ተኮይንካ ሳምሶን ከም ዝተስፋኣሎም ዝብሎ ፀገምናትና ናብኡ እዩ ዘሎ ንነገራት ፈታቲሕና ክንሪኦም ዘይፈላሊና ክንሪኦም ዘይምኽኣልና እዩ ሕጂ እቲ ስርዓት ኣብቲ ዓዲ ዝገዝእ ዘሎ ድማ ንክንርኢ ከሊእና ኣሎ ከም ሕብረተሰብ ማለት እዩ ሕጂ ኣብነት እንታይ እያ እታ ሃገር ምርኣይ ፅቡቅ ኮይኑ ስምዓን እቲ ፖለቲካዊ ሰልፊ ዝበሃል ከ እንታይ እዩ ዝበሃል እስታ እንተሪአና ሕጂ ንበል ኣብቲ ንቡር ኣነባብራ ማለት እዩ ሓደ ፖለቲካዊ ሰልፊ ሓደ ካብቲ ብዙሕ ኣካላት ናይቲ ሃገር እዩ ኣብቲ ድሓን ዝኾነ ሃገራት ብዙሓት ሰልፍታት እየን ዘለዋ ማዕረ መሰል ድማ ኣለዎን ኣብቲ ሃገር ብሕጊ ብቕዋም ድማ ተመሪሐን ይኸዳ ማለት እዩ ሕጂ እታ ዝተዓወተት ሕብረተሰብ እዚኣ ሰልፊ እዚኣ ከተካይደና ክትመርሓና ትኽእል እያ ዝብል ማንዴት ወይ ድማ ስልጣን ምስ ሃበ ናብ ስልጣን የምፅኣ እዛ ሰልፊ እዚኣ ሕጂ በቲ ግቡእ በቲ ዲሞክራሲያዊ ኣሰራርሓ ነቲ ሃገር እያ ተገልግል ግዜናታ ድማ ውሱን እዩ ሕጂ ነቲ ሃገር ከተገልግል እንከላ ሕጂ መንግስቲ ክተቀውም እንከላ ምናልባት ምስ ካልኦት ተዋሲባ ድያ በይና ድያ ምስ ተቀውም እቲ መንግስቲ ግን ናይቲ ሃገር እዩ ሕጂ ንኣብነት እቲ ቤት ፍርዲ
እቲ ፓርላማ እቶም ካቢነ ሚኒስተራት እቶም ክኢላታት ናይ ሃገር እዩ እቲ መራሒ ደኣ እዩ እቲ ሰልፊ ዝኸውን ዘሎ እምበር ናይ ሃገር እዩ ሕጂ በቲ ግቡእ ነዚ ትካላት እዚ ዲስኢምፓወር ክገብሮ የብሉን እቲ ሰልፊ ክሙሕዎ የብሉን ከትኩሞ የብሉን እቲ ትካላት እቲ ሰለስተ ዓንድታት ዝበልክዎስ ክሰርሕ ብግቡእ ብክኢላታት እዩ ክንደቕ ዝግብኦ ሕጂ እዚ እቲ መንግስቲ እዩ ንበዓሉ ከዓ እታ ሃገር ትበሃል ከኣላ ማለት እዩ ሕጂ ንኣብነት እቲ ከምቲ ተስፋ ኣለም ክብሎ ዝፀንሐ እቲ ኮኦርሲቭ ኢንስቲቱሽንስ ንብሎ ማለት እዩ ፖሊስ በሎ ፀጥታ በሎ ወታደር በሎ ማለት እዩ በቲ ከዓ እቲ ኣድሚኒስትሬቲቭ ኢንስቲቱሽንስ ከኣሎ ማለት እዩ ትካልእ ትካላት ማለት እዩ ትካልእ ኢንስቲቱሽንስ ናይታ ሃገር ቢሮክራሲ ብምሉእ ማለት እቲ ሲቪላዊ ውስተያት እዚ እዚ ከዓ በታ ሰልፊ በታ ኣብ ስልጣን ዝመፀት ዲስኢምፓወር ክኸውን የብሉን ክጎድም የብሉን ወይ ድማ ክሙሖ የብሉን እታ ሰልፊ ስልጣን ትሕዝ እውን ንቁጠባ ሃገር ክትሕዞ የብላን ምክንያቱ ካልኦት ተወዳደርቲ ኣለዉ ማለት እዩ ሕጂ እቲ ናይ ግላዊ ትካላት ኣሎ እቲ ካልእ ሰልፍታት ኣሎ ናታ ጉንዖ እዩ ዘለዋ ሕጂ ኣብዚ ናትና ኩነታት እንታይ ኮይኑ እታ ሰልፊ ነቲ ዝበልክዎ ሰለስተ ኣካላት ናይቲ መንግስቲ ማለት እዩ ነቲ ናይ ፓርላማ ነቲ ቤት ፍርዲ ነቲ ሚኒስትሪታት ንኡ ዳርጋታ ንሳ ኮይና ማለት እዩ ለቢሳቶ ኣሰንኪላቶ ወይ ድማ ሕቡኡ እቲ ሻዶ ኢንስቲቱሽንስ ንብሎ ስታያት ኮይና እንተሃልዩን ቆፎታት እዩ ዘሎ እቲ ንብሎ ዝፀንሓታ እቲ ስተይት ዝበሃል ከዓ ንባዕሉ ኣብ ውሽጢ እቲ ናይ ኮኦርሲቭን እቲ ናይ ኣድሚኒስትሬቲቭ ኢንስቲቱሽንስ ንብሎ ማለት እቲ ሲቪላዊ ምምሕዳራትን እቲ ናይ ፀጥታዊ ወታደራዊ ሓይልታትን ንውን እታ ሰልፊ ሒዛቶ ትምሕንቆታ ኣብዚ ከምዚ ኩነታት ማይ ካንትሪ ራይት ኦር ሮንግ ዝብል ርእቶ ምስ ዝመፅእ እሞ ከዓኒ ባንዴራ ናይ ኤርትራ ኣንበልቢሉ ስታይ ምስ ዝኸውን ነቲ ካልእ ዓፊኑ እዩ ዘሎ ነቲ ካልእ ዓፊኑ ሕጂ ኤነይቲያ እቲ ሃገር ኤነይቲያ እታ ውልቀ ሰብ ሕጂ ንኣብነት ወላ ኣብ ኤርትራ እታ ህዝባዊ ግንባር እውን ትመርሕ ኣላ ተባሂሉ ትመርሕ እኮ የላን ህዝባዊ ግንባር ካብ 94 ንድሕሪት ናታ ስታይ ክተካይድ ዘይከኣለት እያ ሕጂ ኣብኡ ኢና ስታይ ክንጥንቀቕ ዘለና ሕጂ ማይ ካንትሪ ራይት ኦር ሮንግ ዝበሃል ብመሰረቱ ኣብዚ ናትና ኩነታት ነቲ ሃገር ቅንዕትያ ክንብላ ክነትሕና ተዳ ኮይና ክንከላኸለላ ኢና ዘለና ነዚ ኣብኣ ተሓቢኡ ዘበላሹ ዘሎ ኢና ክነውፅኦ ዘለና ሕጂ እቲ ኣፅልኦ ናይ ሃገር ኣይኮነን ፍቶት ናይ ሃገር እዩ ንሃገር ክትከላኸለላ ዝገብረካ ሕጂ ብከምዚ ምስ ንሪኦ ኢና ሳይ ንኸውን ተስፋ ኣለም ከምዚ ክብሎ ፀንሐ ኣስማት ከይጠቐስካ ሓደ ግዜ ኤርትራዊ ጥራሕ ክኸውን ኣለዎ ይበሃል ማለት እዩ ኤርትራዊ ጥራሕ ክኸውን ኣለዎ ምሻልካ ኤርትራዊ ምስ ዝኸውን ዋላ ተቃዋማይ ምስ ዝኸውን እውን ድሓን እዩ እቶም ከምኡ ዝብሉ ዘለው ከዓ መን እዮም ዝብል ከዓ ይገርመካ ማለት እዩ ሕጂ ንኣብነት ኣብ ከምዚ ኩነታት ኢና ዘለና ነቲ ሃገር ክነትሕና ተደኣ ኮይና ካብ ሓደጋ ክነውፅዓ ተደኣ ኮይና ከምዚ ኣሜሪካዊ ሴኔተር ዝበልካ ኢልካ ብቅድሚት ኣምፂእካ ፀንሕካ ክትጋገ ከላ ናብ ቁኑዕ ገፁ ዝወስዳ መንግስቲ ኢኻ ክተምፅኣላ ዘለካ ፅቡቅ ምስ ትህሉ ድማ ክትድግፋ እዩ ዘለካ ፀቢቓ ከዓ ከይትጋገ ክተትሕና እዩ ዘለካ هو ዘሪት ምናልባሽ ኣገዳሲ ነጥብ እንድዩ ዝበዝሐ ግዜ እዞም ከምዚ ዓይነት ስነ ሓሳብ ንካትዓሎም እሞ ናብ ሃገርና ኣርዒምና ነምፅኦም ከዓ ናይ ወፃእ ስነ ሓሳብ እዮም ንኣብነት እዚ ሕጂ ንብሎ ዘለና መሰረቱ ዳርጋ ካብ ኣሜሪካ እዩ ናይ ኣድመንድበርግ ዝበልናዮ ናይ ፈረንሳይ እዩ ካልኦት እውን ብደገ ዝመፁ ስነ ሓሳብ እዮም ኣብ ዓድና ዝበቁሉ ይኮኑን ብደገ ክመፁ ከለዎ መብዛሕትኦም ከዓኒ ተን ሃገራት ዝተረጋገአ ፖለቲካዊ ስርዓትን ዝተረጋገአ ፖለቲካዊ ሲስተምን ዘለወን እየን ናቶም ቅዋም ዘለወን ኣብ ተዛማዲ ድሓን ዝኾነ ዝተረጋገአ ኩነታት ዝነበራን ዘለዋን ሃገር እየን ንኣብነት ኣብ ዝቐረባ እዋን ኣብዚ ሰሙን እዚ ዶናልድ ትራምፕ ቃለ መሓላ ፈፂሙ እቲ ቃለ መሓላ ክፍፅም ከሎ ሕጂ እቲ ስነ ስርዓት ይገርመካ እዩ ካብቲ ዝብሎ ዲፈንድ እቲ ቋም ናይ ኣሜሪካ ኢሉ ቃለ መሓላ ዝፍፅም ዝፍፅም ማለት እዩ ኣብኡ ሓደ ካብኡ ከዓኒ ኣንፃር ናይ ውሽጥን ናይ ደገን ፀላእቲ እዩ ዝብል ማለት እዩ ሕጂ ፀላእቲ ንምብዛሕ ዘይኮነት ኣብ መሰረተ ካብዚኣ ከልዕላ ደልየ ዘለኹ ነቲ ኮንስቲቱሽን ነቲ ቅዋም እዩ ድከላኸለሉ ዲፈንድ ዝገብሮ ማለት እዩ እዘን ከምዚአን ዝተማእከለ ንነዊሕ ዝገበረ
ዓመታት ቅዋም ዘለወን ዝተረጋገአ ፖለቲካዊ ስርዓት ዘለወን ከማንሲ ኣብ ገለ እዋን ሰንከልከል ክብላ ንርኢና እዚ ከምዚ ዝመሰለ ፓትሪዮቲዝም ወይ ሃገራውነት ወይ ከዓኒ ሕሉፍ ዝኾነ ሃገራውነት ነቲ ዲሞክራሲያዊ ስርዓት ናይተን ሃገራት ነቕነቕ ከብሎ ተዓዚምና ኢና ብዝሓለፈ ናይ ኣሜሪካ ከም ኣብነት ክጥቀስ ከኣል እዩ ኣብዚ ናይ ፋር ራይት ዝነበረ ንዓቢ ናይ በዓል ዓዲ እንግሊዝ ክንጠቕሶ ንኽእል ኢና እዚ ከም በዓል ኢሎን ማስክ ዝገብርዎ ዘለው ናይ የማናውያን ዝኾነ ፖለቲካዊ ስርዓት ንምንጋስ ኣብ ኤሮጳ ኣብ ኣሜሪካ ኣብ ካልእ እውን ዝሓለፈ ተዘራሪብናሉ ኢና ማለት እዩ ሕጂ ንሕና ልክዕ ከምዚ ዘርኢት ክብሎ ዝፀንሐ ኣብ ዓድና ዘይተረጋገአ ፖለቲካዊ ኩነታት ሒዝና ሓደ ሰልፊ እውን ክትብሎ ይትኽእልን ኢኻ ኢንፋክት ሓደ ውሑድ ዝኾነ ሓይሊ ኩሉ ፖለቲካዊ ወታደራዊ ቁጠባዊ ኩነታት ናይ ዓድና ሓኒቑ ሒዙ ነብሱ ብሃገር ሸይሙ ሃገረይ ኣብ ቁኑዕ ኣብ ጌጋ በሉ እንተበለካ ስኒ ሕጂ እዚ እቲ ሽግር ዝመፅእ ዘሎ ማለት እዩ እቲ ሃገር መን እያ ከምኡ ዝብል ዘለኸ መን ኢልካ ፈሊኻ ክሪቲካሊ ወይ ብጥኑዕ ክትሪኦ ኣገዳሲ መስለኒ እስኹም እትትብልዎ ዘለኹም እንተዘይተጋግየ ከዓነይ ኣብዚ ሽዑኡ እቲ ሓደ ሕቶ ዝመፅእ ሓንቲ ወይ ዘርኢት ተንኪፍዎ ነይሩ ሃገርሲ ሓቋፊት ክትከውን ኣለዋ ኢልዋ ማለት እዩ ሕጂ ንሰምዖ ዘለና ሓደ ፈላላይ ነገር ኩነታት እንድሕር ኣለኻ ሃገራዊ ድዩ ኣይኮነን ድብል ቋንቋ መፂና ኣሎ ሰሚዕኩም ኣለኹም እቲ ሃገራዊ ድዩ ዝበሃል ሃገረይ ኣብ ቁኑዕ ኣብ ጌጋ ወይ ማይ ካንትሪ ራይት ኦር ሮንግ ዝብል ኢን ፕሪንሲፕል ኩነታቱ ብዘየገድስ ሳዕቤኑ ብዘየገድስ ኣብ ሃገርና ዝተካየደ ነገር ኩሉ ኣሜን ኢሉ ዝቕበልን ዝድግፍን እዩ ማለት እዩ እቲ ዘይሃገራዊ ዝበሃል ኩሉ ግዜ ወይ ከም ደላይ ፍትሒ ሓንሳብ ከም ተቃዋሚ ዝበሃል ከዓኒ ኣብቲ ሃገርና ፖለቲካዊ እቲ ቁጠባዊ እቲ ማሕበራዊ ስርዓት ክስተኻኸል ኣለዎ እዚ ኮነ ንዓና ዝግባአና ካብዚ ንላዕሊ የድልየና እዩ ዝበሃል ዘይሃገራዊ ኮይኑ ዝረኣየሉ ዘሎ ኩነታት እዩ ማለት እዩ ሕጂ እዚ ከም ሓደ ድሕረ ባይታ እንድሕር ወሲድናዮ ሃገር ኣብ ዘየድሊ ወይ ዘየርብሕ ወይ ከዓ ዘይፍትሓዊ ዝኾነ ዓይነት ፖሊሲ ክትወስድ ከላ ምናልባሽ ሃገር ክትብል ሓንሳብ እውን ቁርብ ክሳይ ገብረካይ እቲ ዘሎ መንግስቲ እንተበልካ የሓይሸ ዝብላነ ኩሉ ግዜ ሃገር ኣይኮነን እሱ ምክንያቱ መንግስቲ እዩ ሕጂ እዚ መንግስቲ እዚ ሓደ ዘየድሊ ዘየርብሕ ዘይፍትሓዊ ነቲ ሃገር ዘይጠቅም ናይ ወፃኢ ሓንሳብ ናይ ውሽጢ ፖሊሲ ክኽተል ከሎ እንተተቃወምካዮ ኣንጻር ሃገር የቁፅረካ ድዩ ወይ ከዓነ ሓደ ከምዘይ ሃገራዊ ድዩ ዘብለካ ቅድሚ ሕጂ ከምኡ ዓይነት ኣይተገበረን ድዩ ምናልባሽ ናይ በዓል ኣሜሪካ ናይ ቪየትናም ክንሪኦ ንኽእል ንኸውን ናይ ኢራቅ ክንሪኦ ንኽእል ንኸውን ካልእ ከምኡ ኣብነታት እውን ክንርኢ ንኽእል ኢና እዚ ናይ እስራኤላውያን ዝቃወምዎ ዘለው ንመንግስቶም ንባዕሉ ናብ ፍልስጥኤም እውን ኣሎ ሕጂ እዚ እስከ ተስፍየ እዚ እስከ እንታይ ትብል ኣብዚ ቅድሚያ ምናልባት ዘለዓልካትን ክልተ ኣብ ዝኾነ ይኹንስ ሃገረይ ምባል ራይት ኦር ሮንግስ ሃገረይ ምባል ከም ሃገራዊ ከም ዜጋዊ ሓላፍነት ዝስከም ሰብ የቁፅረካ እቲ ቁኑዕ መንገዲ ኣይከይድን ዘሎ እቲ ሃገር እንተዳ ኢልካ ካስ ከምዘይ ሃገራዊ የቁፅረካ ትብል ዝበልካ እውን ኣገዳሲት ነጥብ እንታይ ኣላ ዋላ ነቲ ኣብቲ ቀዳማይ ደንበ ዘሎ ኩሉ ግዜስ ሃገረይ ጥራሕ ምባል ፀገም ዘሎ ይኮነን ኣይ ቲንክ ንሕና ኣብቲ ቃል ኣይኮናን ዘሎ ትሽግርና ማለት እዩ ኩሉ ግዜስ ቅንዕቲ ወይ ጌጋ ሃገረይ ንዝብል ሰብ ፅቡቅ ግን ቅንዕቲ ወይ ጌጋ ቅንዕቲ ኣብ ዘላትሉ ክድግፋ ጌጋ ኣብ ዘላትሉ ካ ነቲ ጌጋ ናይ መእረሚ ባይታ ዘይብላ ንሕሪ ኮይናት እያ ሃገርካ እሞ ከምዚ ይብላ እንዳረእኻ ከለካ እንዳፈለጥካ ከለካ ብሙሉእ እውናኻ እንዳረእኻ ከለካ እንተዳ ስኢልካ ጥራሕ ብላይንድሊ ሃገረይ ጥራሕ ትብል ኮንካ እዚ ኣብቲ ሽግር ኣብዚና ሕጂ ንሕና እቲ ፍልሊና ማለት እዩ ኣብዚና እቲ ጌጋ ኣሕዋትና ወይ ሓፍና ኤርትራውያን ከምኡ ዓይነት ክሳይ ዘሎ ብሃገርና ንኣብነት እንድሕር መፂና ሲ እቲ ሃገር ምፍቃር ሃገር ምፍታሕ ፀገም ዘለዎ ይኮነ ኩላትና ከምኡ ኢና ንደሊ ማለት እዩ ግን እቲ ዘይንፈትዎ ነገር ክርእ ከሎ ጌጋ ኢልና ብዝሓሰብናዮ ነገር ክንርኢ ከለና ነቲ ጌጋ መዕረይ ዘይብሉ ባይታ ጨፍላቕ ባይታ እንዳሃለዎ ከሎ ሃገረይ ኩሉ ግዜ ምስ ሃገረይ ኣለኹ ቅንዕትላ ሃገረይ ከኣትየና ሃገራውያ እንድሕር ኢልካ ተበላፂካ ትኸውን ዘለካ ማለት እዩ ንዓ ቁሩብ ክላሪፋይ ክንገብራ ስለ ዘለኹ እየ ማለት እዩ ካልእ እቲ ዝበልካዮ ናብታ ካልአይቲ ነጥቢ ናይ ተሕቶካ ሃገር ጌጋ ክትህሉ ትኽእል ድያ ዝብል ሕቶ ምናልባት ቅልል ብዝበለ ዋላ ክነልዕሎ ንኽእል ኢና ከም በዓል ዓድና ዝኣመሰላሃ ኩነታት ሃገር ጌጋ ክትህሉ ትኽእል ድያ ለና ንድሕር ሕቶ ሓቲና መይቤት ዘይቅንዕቲ ሕቶ ክትከውን ትኽእል እያ ምክንያቱ እቲ ሃገር
من يزمر حزلو نوكل دينا كم حزب نحن حجي نوكلو دينا نعمنا تتمنجس زوسدو جيجا سقومتات ولا قنع سقومتات أي نوكلو دينا نحن معناته وكالة زخانة ريبريزنتاتيف زخانة مسألة يبلنا زخانة مسألة يبلون دمسي يبلون حزبنا معناته حجي حرا هذا جزء أما عقات أم خوينو أكم زناتنا زلو أفلقت تبلت سرعات نسلت أنا مزنا وحلو زخانة عدلات كرقبو خلو بسم هاجر أنا وزخانة سقومتات ناي وصا قدات ناي وصا بوليستات كغبرو خو دي مالس سغاب مل وتادراوي نافكينا زبصح مالتي حجي ابزي اتهاجر قنعتي زلا جيغار يا زلا حتون كتلعي تخلنا مخنياتوس اتهاجر اي تحتتتن تزبي اي فلطن بايتو اي دون كابينت ويندسكاس اي غبرلون اب حدا ناي حدا ولق سبن ወይ ከዓ مسو ابتناتو ወይ ابناتا سيركل زلو سبات طموح طرح تمركيسو زغبر اندراتات يزخون زلو حجابزي هاجر قنعت ديا جيغاون كتب لا يتخلنا مخنات تهاجر سايت حتتتن اي تفلطن مالتي حتى حجي بخومينا نريو مالتي نحنا انا بخوم خري يخل ابتخال قال دابنت بتزامادي دحان زخونه ستيبل زخونه ديمقراسياوي مسرح تخطيلو ناي وكلنا سلطان زلو حزبي بمنقد توكلت بايتو غيرنا امنت حجي ابناي عد انجليزنا امنن داريناس توم امبيس مشالو توم امبيس كا ناي حدا ناي اسوم زوكلو كونسيستنت خالو مالت حدا كبابي حدا حزب خالو بلوك خالو مسوم زوكلو اجي حزب نعوم يوكلو نسوم كا توكلو مابت منغستي ات منغست زوسدو سكمتي ويقاوم ويدغفو مالتي اجي بتزامامدي كندو ينخلينا تحزبس بوعدو كابزناتنا فلي بزبله حلفنتنا الله وتهاجرس حلفنتنا الله وخنبل نخلينا مرت عندنا ግን كم يكونن እጂ على امريكا بزنا اوروبا حاجات ወይ አፍካሎት حاجات قواماو ዝኾነ መስርሕ ዘለዎን ፖሊሲ በከመይ ይንደፍ من ዲስካስ ገብረሉ من ይቃወሞ በከመይ ይጸድቅ ድሓር ምጸደቀ በከመይ ኣብ ተግባር ይውዕል ገለ ዝብል መስርሕ ተኸቲሉ حسابات አንቂሉ ተግባር ዝትግብር መንግስት እንድሕር ኮይኑ ተሃገር قنوع ديا وجيجال لاين لون كنا حتى نخلنا عبدنا خم يكونن مالتي من الباز خساكن قبرن خل تحرفت خليت حتى زمس خيا كم زخقات كل خنا امنت هاجر انت دا وي حدا بوليتيكاو حيلي بسم هاجر انت دا جيجا وسانه وسنا له خوينو انا وزخونه سقمتات غيرو له خوينو سي بسم هاجر طرح زينا نحنا تمكن نقول ويس حلفنت علينا انت اكزامبل سنتاي ابنتات كخنطقس نخل الكا حسب غيركا زلعلك يالو امريكاوያን نبعلهم ديمقراسياዊ መሰላት ኣለዎም ኣብ እንግሊዝ ከምኡ ማለት እዩ እቲ ናይ ኣሜሪካ ብኩሉ ግዜ ዝጥቀስ እቲ ናይ ኣብ ግዜ ቪየትናም ናይ ቪየትናም ኩና ዝነበረ ማለት እዩ ዜጋታት እዮም ደቂ ተዓዲ እዮም قواماو መሰል ኣለዎም ሪስፔክት ገብሩ ነቲ قوامም ዘይዳይ ነቲ قوامም ሞቱ ግን እቲ መንግስቲ ኣብቲ ግዜኡ ዝገበሮ ጌጋ ወራር ተቃዊሞሞ ሲፍዑ ዘይ ሃገራዊ ንባህሉ ነይሮም ማለት እዩ ወላ በዓል قال في قرص فلطان يرمى تنك ولا محمد علي زنبرلو مالتي ابتغزيو خمزي حجراوያን ተባሂሎም يبلو نيرم دحار ግን ታሪክ አይምሕርን ታሪክ ስለ ድፈርድት ካ ቁናዓት ኮይኖም ተቢሎም ማለት እዩ ወላ ድሕሪ ዝነበረ እዚ ኣሜሪካ ትገብሮ ፍስተፈላለየ ክፋላት ናይ ዓለም ቁናዓት ናይ ዓለም ትገብሮ ኣዕናው ዝኾነ ምትእትታዋት ዝቃወሙ ዜጋታት ኣሜሪካውያን ኣለዎ ማለት እዩ ከም ኣብነ ንሕር ወሲድና ኣብ ዓዲ እንግሊዝ ከምኡ ኣብ ናይ 2003 ዝነበረ ናይ ኢራቅ ወራር ናይ ቶኒ ብለር መንግስት ከሎ መሪሕነት ከሎ ዝገብሮ ዝነበሩ እንግሊዛውያን ነይሮም ማለት እዩ ጌጋ ሕጂ ወላ ኣብዚ ሳመር ዘጋጠመ ኣብዚ ዓደምሽ ዘጋጠመ ነይሩ ክንሪኦ ንኽእል እዚ እንታይ ነይሩ ናይ ሳመር ራይስ ዝበሃል እዞም ኣብቲ ጫፍ ኤክስትሪም ዝኾነ ስነ ሓሳብን ጽላኣት ናይ ስደተኛታትን ዘለዎም ገለ ክፋል ናይ ሕብረተሰብ ዘለዓልዎ ሓደገኛ ምንቅስቃሳት ነይሩ ኣብዚ ሓለፈ ክረምቲ ማለት እዩ نعو استقامو زي كاتات كان يرو نحنا سدتنياتاتنا ولا قلل بزبله من خالد توسخ ابنت كريم نحنا ابز عد سدتنياتاتنا مسل ناي سدتنياتات يكبر سدتنياتات بزي فرد اي تاثروا اب ديتنشن اب مداغونيتات اي تحازو سدتنياتات ناب رواندا خسغوغي ابز ناي رواندا زنبره خناتات ማለት سدتنياتات ناب رواندا خسغوغو يبلومن እንዳበሉ ኣብ ጽርግያታት ኮይኖም ነተን ካብ ሓደ ቦታ ናብ ሓደ ቦታ ኣብዝናይ መዳጎን ቦታታት ዘቃሳሳ ዝነበረ ኣውቶቡሳት ወይ ተሽከርከርቲ ኣብ ጽርግያ ዝድቅሱ ነይሩ ማለት ከም ሰንሰለት ኢድን ተተሓይዞም ሰንሰለት ብምስራሕ ካብዚ ቦታ እዚ ሳይተውጽዎም ኒኹም ኣሕዋትና እዮም እዚ ከባቢ እዚ ናትናይ ኣብ ስኮትላንድስ ፍሉይ ሓደ ፍሉጥ ኤግዛምፕል ኣሎ ማለት እዩ ፖሊስ ቶም ናይ ሆም ኦፊስ ፖሊስ መጽዮም ንገለ ስደተኛታት ሓተት ተቆባ ካብ ሆቴል ካብ ሓደ ቦታ ኣውጽዮም ኣብ ናይ መዳጎኒ ናይ ማእሰር ቦታ ክወስድዎም ከለው እቲ ሰብ መጽዩ ነተን መካይን ከም ዘንቀሳቀሳ ገይርዎም ገዲፎም ኮይዶም ማለት እዩ ዜጋታት እዮም ዚኣቶም ሕጂ እንታይ እዮም ዝገብሩ ዘለዉ በትናቶም ርድኢት
እቲ ሃገር ናቶም ትወስዱ ዘላ ስጉምቲ ኣይቁንዑን እዩ ማለት እዩ ስለዚ my country is wrong ኣብዚ and then I need to help correct it እቲ ጌጋ ኢለ ዝሓስበ ዘለኹስ ቁኑዕ ክኸውን ከም ዘለዎሲ ክቃለስ ኣለኒ ኢሎም ናቶም ሞያ ናቶም ኩነታት ኣብ ሓደጋ እውን ዘእትው ኣለዎ ማለት እዩ ስለዚ ኩሉ ግዜ ዜጋዊ ሓላፍነት እዩ ከምዚ ዓንተ ወይዘር ስላሴ እውን ፅቡቅ ተቂስዋ ነይሩ ስጋ ዋጋ ክትከፍል ንነፍስኻስ ሬዲ ምዃን ማለት እዩ ሃገረይ ፅንዕቲ ወይ ጌጋ ምባልሲ ጌጋ ክትኮን ከለኻስ ክትብጆ ክትክእል ኣለካ ክትዕርዮ ከምኡ ከተርኢ ክትክእል ኣለካ ዝብል እዚ ኤግዛም ኣብነታት ክንጥቀስ ንኽእል ኢና ኣብ ናይ ዓድና እውን ኣብዚ ዝሓለፈ 3-4 ዓመት ዝነበረ ኩነታት ነይሩ ዝተለዓለ ኣብዚ ናይ ኣብ ኢትዮጵያ ዝነበረ ትራጀዲ ሃገር ጌጋ ኣላ ዝበለ ብዙሕ ኣብቲ ናይ ደንበ ተቃውሞ ነይሩ ሃገር ጌጋ ኣላ ፖሊስስ ጌጋ ኣሎ ክብል ከሎ ተሰብሽዑ እቲ ህዝቢ ወይ እቲ ሰራዊት ወይ እቲ ሃገር ኤርትራ ክትጠፍእ ኣለዋ ክትሰዓር ኣለዋ ክትበክን ኣለዋ ኣይኮነን ዝብል ነይሩ ማለት እዩ እንታይ ኣይ ዝብል ነይሩ ህዝቢ ዝጠፍእ ዘሎ መንእሰያትና እዮም ዝጠፍኡ ዘለው ኣየርባሓና ድዩ እዚ ፖሊስስ ጌጋ ዘይኮነን ንምንታይ ከምዚ ይግበር ኣሎ ካልእ ኣገባብ ኣይነበረን ድዩ እንድሕር ነይሩ ቅድሚ ሕጂ ካልእ ቁፅልታትን ካልእ ጌጋታት እንድሕር ነይሩ ንጌጋ ብጌጋ ብምእራምሲ ነባር ፍታሕ የምፅእ ድዩ ጌጋ እንዲ ዘሎ እዚ ፕላስ መንእሰያትና እዮም ዝጠፍኡ ነይሮም ማለት እዩ መንእሰያት በላ በቲ ካልእ በቲ ሓደ መዳይ ገዲፍናሲ ህዝብናትና እዩ ዝጠፍእ ነይሩ ማለት እዩ ንምንታይ ይጠፍእ ነይሩ ከዓ እዚ ውፅኢት እዚ ንሪኦ ዘለና ግን እንታይ ኣሰኪሞ ነዚ ከምኡ ዝበለ ሰብ ዘይሃገራዊ ከዳዕ ትሬዝ ተኸፊሉ ክሳይ ዝገብር ተባሂሉ ጌጋ ዝኾነ ሌበል ሕብርታት እንተለኺዩ ማለት እዩ ምናልባት ዘርባሕን ውሕ ዘሪት እውን ተወስኺ ሓሳባት ክልዎ ስለ ዝኽእል ብከምዚ እየ ዝርእዮም በልኩ ኣነ እወ ዘሪት ኣባኻ ከይድ ምናልባሽ እታ ሕቶ እውን ዳርጋ እሳያ ምስ ኣውስኽ ነብላ ነገር እንታይ ኣላ እንዳወዳእና ንኸይድ ስለ ዘለና ተራ ዜጋታት ዳ እንታይ እዩ መጨረሻ ኸ እንታይ እዩ ተራ ዜጋታት ሃገረይ ኣብ ቁኑዕ ኣብ ጌጋ ንብል እንድሕር ኣለና ኣብ ቁኑዕ እንድሕር ኣላ ተሓጒስና ኣብቲ ዘላቶ መገዲ ተወሳኺ ፀዓት ንባ ተወሳኺ ንሰርሓላ ኣብ ጌጋ እንድሕር ኣላ ከዓ ካብቲ ዘላቶ ጌጋ መገዲ ክንመልሳ ኢና ንብል ዘለና ስለዚ ነዚ ንምግባር ኣቐዲምና ነቲ ዘለዎ ሓደጋታት ክነለልዮ ኣለና ማለት እዩ መስለና ሓደ ካብኡ ምዝ ተሓሒዝካ ኸ ተራ ዜጋታት እንታይ እዩ እንታይ ኢና ክንገብር ዘለና ጽቡቕ ምስታ ተስፋ ዓለም ጀሚርዋ ፀንሐና ንኣይ ኤክስፓንድ ክገብራ እታ ሓተትካያ እውን ምስ ኣስተኣሳሰርያ ሳምሶም ሕጂ ኣብነታት ናይ ደገ ካልእ ሃገራት ሂብኩም ጽቡቕ ካልእ እውን ኣዚ ኣብ ሕማቕ ኣጋጣሚ ኮይኑ ኣብ መንጎ ኣብ ትግራይ ዘጋጠመ ቲናትና ናይ ሃገርና ምእታው ናብኡ እውን ሳያምፂኩም ኩይኑ ዝኸይድ ግን ኣሎ ኮይኑ ስምዓኒ ብዙሕ ግዜ ዘይዝረበሉ ኤርትራውያን ጌጋ እዛ ሃገርሲ ነዚ ሃገር ዝመርሓ ዘሎ ሓይሊ ጌጋ ገብር ኣሎ ኢሉ ዜጋ ክቃለስ ፀኒሑ እዩ ሕጂ ንሱ ግን እቲ ድምፅቲ ይወፅእ የለን እቲ ድምፅቲ ይዕበጥ ኣሎ ኣብነት ተዳሪና ብዙሓት ሓለፍቲ ካብቲ መንግስቲ ምእላዮም እንታይ ማለት ድዩ ካብቲ ስቑኢሎም እኮ ነበሩ ናብኡ ኣምባሳደራት ዝነበሩ ሚኒስተራት ዝነበሩ ፓይለትስ ዝነበሩ ዓበይቲ ናይ ሲቪል ሰርቪስስ ዝነበሩ ብዙሓት ማዕለያ ዘይብሎም ብሉፃት ነቲ ሃገርሲ ካብ ንእስነቶም ጀሚሮም ዘገልግልዋ ዝነበሩ ዘምፅእዋ ድሓር ግን ነገራት ሕማቕ ከም ዘሎ ሳይ ስለ ዝኾኑ ዝተኣልዩ ኣለዉ ምክንያቱ ኣብ ውሽጡ ኮይኖም ፈቲኖም ግን ክኸውን ስለ ዘይከኣለ ዝተኣልዩ ኣለዉ ነዚኣቶም ከድዓት ዘይኮኑ ሃገር ንክትእረም ምሻለልካ እታ ሃገር ስናብ ድሓን ንክትምለስ ዝገብርዎ ስጉምቲ እዩ እዚ ኣብነት ሕጂ ብዙሕ ግዜ ክቃላሕ ዘለዎ እስታይ ክኸውን ዘሎ እቲ ስርዓት ግን ከም ከድዓት እዩ ነዚኣቶም ሳይ ዝገብሮም ከድዓት ዘይኮኑ ግን እቲ ሃገር ንክትድሕን እስታይ ዝኾኑ እዮም እዚኦም ዝተኣልዩ እዮም ሓደ ኣገባብ እዩ ካልእ እንተዳሪና ሕጂ ንኣብነት እዚ ካብ ሰራዊት ሕጂ ንኣብነት ዲዘርሽን ብብዝሒ ኣበናይ ደረጃታት ዝነበሩ መንእሰያት ምእላይ ናቶም ሕጂ ንኣብነት እዚ ንባዕሉ ተቃውሞ እዩ ነቲ ሰዓትሲ እዚ ቁኑዕ ኣይኮነን ኣነ በዚ ንስኻ ትገብሮ ዘለካ በዚ ካይድ እዚ መንግስቲ ዝኸዶ ዘሎ ካይዳታት እዚ ቁኑዕ ኣይኮነን ኢሉ እዩ ዝእለ ዘሎ ምእላይ እዩ ሕጂ ንኣብነት እዚ ሕጂ ከም ናይ ቁጠባ ስደተኛ ወይ ገለ ዘይኮነ ገዝኡ ራሕሪሑ ስድርኡ ገዲፉ ሓዳሩ ገዲፉ ናብርኡ ገዲፉ ዝፈልጣ ዝፈትዋ ዓዱ ገዲፉ እዩ ዝእለ ዘሎ ምክንያቱ ተቃውሞ እዩ ዝንባዕሉ እቲ ሕጂ ግን እቲ ንሕና ኢና ሳይ ዘይንገብሮ ዘለና ንሱ ጥራሕ ዘይኮነ እውን ካልእ ሕጂ ንኣብነት እዚ
سقطاو انبيتا ونالو نفسو زخاله زناي سقطاو انبيتا مسقاط نتسرعات ستاي داي مخان اذن بعلو ستايو نتهاجر نختقرم زدل زليو حجي انتاي تقم حبرتسب بتي قديتا نايتي ويد ما تسيفيك دي نحنا نبلو كنردو كنكيل على خم زيغاتات نمنتاي ازيوم نغرات دياتهم يغبروا لو كنردا كنكيل على خم زيغاتات مالتيو ابوش تعد بقندو انتاي بخمي كنقدر رعو تقل نزي مش الله كان نزي انبيتا ويد ما نزي تقاوموتات زي خمي غير كاساي كتعبيو تقل حجي تدمس حجي انتاي زبحال دلو نصو سلازبصحو نعو عدخم اتو بحال الله وكلتي ناي قال ودبات كم زنبرو تمثيلهم والقصبات زعاتو سمناتهم زعبيو ساي زعاتو نريالو لنا مالتيو اذنتاي نتي حساب حجي بصحيو زلنو نمهرام زغبر قالسيو تسرعات سلازفل يفلطي دخيمو خم زلو يفلطيو حدغاي متو خم زلو فلطيو نزي ناتنا نوينا حجتي كابيتالايز كنغبرو زلنا تي حساب حجي اتي مرداتا ناتنا تخطاب حجي خغبر زصنحه قالسي اتي بطحنايو زلنا قالسي نو مرداءن ابو دما درعي مسرح مالك مشال كابو بيولد مغبار نسينا تخوين سمع نسيت زغدل زلو نو حساب زطنعنا ذلكان دا وسخكا يخانتي نتحاجرنات كات غبرا خمتا زبلكوا كوا اذا سرعات زسي تتاسل فيها حن سلفيا نتخال دمصي نتخال اكالات نايت هاجر علي يزلو حجي اتي بمولو تزبل كوتي كوتي سيفيلاو محدارن تي تاو محدارن نو غبيتو طبا هاجر كوتي غبيتو نت منغسي غبيتو تتاسلفون ايكونتن قلو القصبات وحدات يوم ساي زخون زلو نو ام زغلغلوم يوم دما دمصناتهم نسمع زلنا تحبرت تسحجنا زي خرق زلو نزن تداريو تراناتو يصاوتالو عدمه دما ايكلون يتي وحد غيله هو زريت ኣብ መጨረሻ ኣብ ዓድና ብዙሕ ሰብ ዋጋ ይኸፍል ኣሎ ምናልባሽ እታ ሃገር ትኸደደላ መገዲ ቁኑዕ ኣይኮነን ኣብዚ ትኸደደላ መገዲ ብፍላይ ከዓ ፅልዋ እንድሕር ኣለዎ ብፍላይ ተወሳኺ ጉድኣት ይፍፅም እንድሕር ኣለኹ ምልስ ምባል ሕሸኒ ዝብል ብዙሕ ሰብ ኣሎ ልክዕ ከምዚ ዝበልካዮ እሱ እውን ሪኮግናይዝ ክኸውን ፅቡቕ እዩ ኣብ መጨረሻ ደጊምና ክነልዕላ መስለኒ እንታይ ኢና ንብል ዘለና ኣብ ጎና ሃገር ምዃን ፅቡቕ እዩ ኣብ ቁኑዕ ትኹን ኣብ ጌጋ ትኹን ኣብ ቁኑዕ እንድሕር ኣላ እንዳተሓጎስካ ምሕጋዛ ኣብ ጌጋ እንድሕር ኣላ ከዓኒ ካብቲ ዘላቶ ጌጋ መገዲ ብተኻለ መጠን ርሑቕ ከይከደት ከላ ምምላሳ ኣብ ምምላሳ ምሕጋዛ ኢና ንብል ዘለና ምክንያቱ ናይ ብዙሓት ሃገራት ኣብነታት ኣለና ነዊሕ ዝኸዳ መዓት ስቅያት ዝፈጠራ ኣብ ህዝበንን ኣብ ካልእ ህዝብን ናይ በዓል ጀርመን ሂትለር ክንርኢ ንኽእል ኢና ካልእ ከምኡ ዝኣመሰላ ክንርኢ ንኽእል ኢና ዝቐረባ እዋን ኣብ ሶርያ ዝረኣናዮ ኣሎ ካልኦት ከምኡ ዝኣመሰሉ ክሳብ ሕጂ እውን ዘለው ብዙሓት ኣለዉ ማለት እዩ ስለዚ እቲ ዜጋ ሓደ ካብቲ ናቱ ግቡእ ወይ ሓላፍነት እንታይ እዩ ዝኸውን ዘሎ ኢልካ ምርኣይ ክሪቲካሊ ምሕሳብ ወይ ኣጥብቕ ኣቢልካ ንፅባሕ ብዝርኢ መገዲ ንዓይ ጣዕምን ንጥራሕ ከይበልካ ኣከባቢኻን ሃገርካን ህዝብኻን ምርኣይ ኣገዳሲ እዩ ይመስለኒ ምክንያቱ ኩሉ ግዜ ሃገር ናይ መፃኢ ወለዶ እያ ናትና ጥራሕ ኣይኮነትን ንዕኦም ከ እንታይ ኢና ክነፅናሓሎም እንታይ ዓይነት ታሪክ እንታይ ዓይነት ምዕባለ እንታይ ዓይነት ፖለቲካዊ ስርዓት ክነፅናሓሎም ኢና ኢልካ ምሕሳብ ኣድላይ ይመስለኒ ከምዚ ትብሎ ዘለኹም እንዳወዳእና ኢና ተስፈየ ናይ መጨረሻ ሓሳብ ተለካ ናባኻ ክመፅእ እጅ صبوا جاكم قليسكم معكم هاتين كتا مشاريش هذا بالكاس ساميات قداس يتفتو مالتي كم زي عينت حد زي علالات على علنا إهين مهين مبها هالسي كم زي بتصبي بتراجع ما ترحري ناس أو تعدز الله في تسرع تعدز الله سرعات جيجا من قد ندحر خيدا الله خوي نستحق راينات نانيا مسأ حتى حزنا زخون النجار يلنج لا يكون عنا بزلنا مالتي كم تزخون سي أملاخ مسجن أبزي مالتي مس كله حما أنا سدت سبنا الناتي وتلو هي وتطرح كساين قرا مالتي تسب حدا زي حساب الزل علسي تهاجرنا نبكون عن ختم الليس مالتي حجي من البت مدقام هيكون نسيتي تحسابنا مالتي ويدو صبو كلير كتكونسي صبو أي مالتي كم زي صبو غيركم كلتيهم زقلتكم مسي
ولا بزنا يلوم عالت علالنا بزعبة هاجر كنبل كلنا تحد حد جزيتي هاجر زبل كساي ولا كمزي قرب إليسيف كيكونتي تمينينغ ناتوسي أبتي أقرب أبل نفتي أبتي بايتا وممكن رؤية خلناس بزعبة هاجر كنبل كلناس بزعبة من إنان زارب زلنا وناقداس خوين سمعني بزعبة سدرا بيتنا إنان زارب زلنا مالتي بزعبة سدرا بيتنا إرتا إنان زارب زلنا مالتي بزعبة مسأي من إسياتنا إرتا إنان زارب زلنا بزعبة خنوتاتو إنان زارب زلنا بزعبة تي مقبيدة تدريري يحدر ولا سأمي يحدر زبزول هزبين إنان زارب زلنا مالتي بزعبتهم 20 قلنا عمتها 3 عمتها أب قدا قد سفيرهم دقم كيرأيهم زعبي حدار زقبور دقم كيرأيهم وصل ما وصل من زين فل زلنا سباتنا نزارب زلنا مالتي كم زي حدا abstract زخنا نقدر حونا يكوننا نزارب زلنا بزعباتي حزبي بزعباتي معالتاوي everyday life نايت حزبي إنا نزارب زلنا إذا خاص نقولاتنا بحدا يسألونا مالتي نحدا يقربونا حدا يروحوا سلام مدلاي صبو نجر مدلايسي نتيب تعدز الله حزب ناس حما علمو برهان يفتروا له لوط يدلي له يا تا حجري جيجا لاموس كان اعتقد كونسي هن بحال تبلنا زلا صبو كلير كت كونسي صبو اي مالتي كاله حجري ماي كانتري رايت اور رونج زبل سب نتي بتعدز له بوليتيكاو سرعات نتي اكايدو ان دوغيف ان خوين خو مزبل زلو صقم يبلان مالتي كلير صح مخاني تهاجر بو خمزه توكل نحدا حبراو مرداتا بصحنا أتي كالئ سب زخون إيرتراوي نتبتعد زلو سرعة عن الدقفية خبل نحنا والحدا ينبل مالسي كمتي سب مسلنا خبرنا نايم حساب مسلنا ريسبكت خبرنا ندوليو نتخالك أخو من قبرنا نحنا مالتي كومين عند الخبير ترى خو مثل الصفة بيرتراينا أجر جيجات خيد على نبل زلنا نمبر حدا سب نخستو دقفيو نخستو تبيلو ناي أكون نبل مالتي أبزي سلازي فلينا مرأي أقداسي أتي أبتعد زلو بوليتيكاوي حايلن تهاجرن نحنا مالتي ببيننا خمس قلنا ايديال كونتات كا نسو جزيو كوينو سلطان انت عريزو لو خناتنا كخون كم زغبو تحتات الناس نابت حزب كخون كم زغبو نسو يلن لاسوينا تحتات الناس لصفس هاجر جيجا تخيد الله نبل زلنا مو اي ثينك سو بغيرهم قلت كما يخون يا اخلنا مثلا يا اخلنا زاريت نباهنا مጨረሽታ ኣብ መጨረሽታ ክብላ ዝደሊ እቲ ከምቲ ተስፋ ኣለም ዝበሎ እቲ ካብ ፍቶት ሃገር እዩ እቲ እንበዓልና ነዛ ኣርእስቲ እዚኣ ኣምፂና ክንዛረበላ ዝተገደድና እቲ ርእቶታት ናትና እውን ንድሕነት ናይቲ ሃገር ካብ ፍቶት ናይቲ ሃገር እዩ ዝብገስ እታ ሃገር ናይ ኩልና ክትከውን ካብ ምድላይ ሓቋፊት ንክትከውን ካብ ምድላይ ትብገስ ርእቶታት እዩ ዝነፍስሶ ዘለና እቲ ስርዓት ከኣኒ ነቲ ንባዕሉ ኣብ ሰራዊት ናይ ኤርትራ ዘሎ ኣነ ከም ናተይ መረዳእታ ብሓይሊ ኢንፎርስድ ዝኾነ ብሓይሊ ጨውዩ ሒዝዎ ዘሎ ስታይ እቲ ኢንስቲቱሽን ስታት ምሻለልካ እቲ ሕንቆታት ዳ ይኽእለ ዘለዎ እምበር ጉዱት ንባዕሉ ግዳይ እዩ ዝብል ሳይ ዘለኒ ኣብ ውሽጢ ሃገር እቲ ሃገር ብጌጋ ዝመርሓ ሓይሊ ኣሎ ክንብል ከለና ኣብቲ ትካላት ናይቲ ሃገር ዘሎ ብመሰረቱ ድማ ኩሉ ንኡ የገልግል ኣሎ ማለት ኣይኮነን ነቲ ስርዓት ይቃለሶ ኣሎ ዝብል መረዳእታ እዩ ዘለኒ ሕጂ እንታይ እዩ እቲ ስርዓት ውሑድ ጉጅለ بسم هاجر سايز خون ذلو تو محيخ وخيل على وبخمو كن ردو مسن نخيل كم حبرة سب نقولنا تخون نتهاجر دماغ كساب هي وقت كتباخت كيل على كان نخدت حنا مالتيو أنا بوجناي نسخم بوجنكم عبدي أثاين جبر عزلنا مناين أنا تهاجر نهب عزلنا برنا أطلعنا هاجر أيقونا بخمو كردو أو زحاتنا تحبرة سب سمعنا thank you جب زمان سكر رياض خلنا نتنا عدنا زلوا كل قناتات منقص ديو كال ديو بمنصر زتبلو زلخا نقنع دي خيدلو نجيجاي زخيدلو نقنع خيدلو كم يجرنا نحجزو نخل نجيجا خيدلو خا كم يجرنا نملسو نخل لنا نزارب علينا مالتي نفس وكف أبزد عزبنا دلخا بزمت الرئيو نمنقص زرقف ديو زقاوم ديو كال نجر زقبر ديو سلام انتاي زقبر دلو نتهاجر انتاي لو تسر زرعي لا ويكا انتاي محنقطات انتاي عنكفات سلزرعيكم زقبر زلو إلو رئيتو اندحرا قميتلنا دسم بلنا نيرو نزخونة تهبو رئيتو حتو قاني حدا معالتي اكبابيلنا خن ملو سينا نلومي يغنيلنا. تشاو تشاو.